اسي ديفيد ديدا زصحفو The Way of the Superior Man ዝተሰመየ መጽሓፍ ንነብስ ወከፍ ወዲ ተባዕታይ ኣዝዩ ኣገዳሲ ምዃኑ ይንገረሉ እዩ። ብዙሓት ሰባት መጽሓፍ ቅዱስ ደቂ ተባዕትዮ ኢሎም እውን ይጽውዕዎ እዮም። ከም ወዲ ተባዕታይ ንምዃን ብሓቂ እንታይ ይድልየካ? ኣብዛ ህይወት እዚኣኸ እንታይ ከቐዲምካ ክትፈልጥ ዘለካ? እዚ መጽሓፍ እዚ ካብ ዕላማ ህይወትካ ጀሚሩ ክሳብ ፍቕራዊ ዝምድናታትካ ነቲ ብሉጽ ወዲ ተባዕታይ ወይ ድማ ዘ ሱፐሪየር ማን እትበሃለሉ ምስጢር ብዝርዝር ይሕብረካ። እቲ ጸሓፊ ኣብ መጽሓፍ ዘስፈሮም ቀንዲ መትከላት ከም ዝስዕብ ኣብዚ ቪድዮ ኣቕርበልካ ኣለኹ። ነዛ ቪድዮ ላይክ ብምግባር ጀምር። ስድራ ናይ ዝቁም ነገር ቻነልና እንተዘይኮንካ ድማ ሰብስክራይብ ብምግባር ኣባል ስድራ ቤትና ኹን። ቀዳማይ ኣብ ህይወት ኩሉ ነገር ተወዲኡ ሰላም ክረክብ የልካ ይትጸበእ። መብዛሕትኡ ወዲ ተባዕታይ ዝጋገየሉ ነጥቢ እዚ እዩ። ገለ ግዜ ኩሉ ነገር ክስተኻኸል እዩ ወይ ድማ እቲ ዝደልዮ ነገር ምስ መጸ ክዓርፍ እየ ኢሉ ይሓስብ። ክሳብ 40 ዓመተይ ጥራይ ክጽዕር ድሕሪኡ ግን ክዓርፍ እየ ይብል ወይ ድማ ሰበይተይ ጽባሕ ክትርዳኣኒ እያ ጥራዓና ክተቋርጽ እያ ኢሉ ተስፋ ይገብር። እቲ ሓቂ ግን ህይወት ከምቲ ዝነበረቶ እያ ትቕጽል። ንስኻ ባዕልኻ ኣተሓሳስባኻን ኣረኣያኻን እንተዘይቀይርካ እቲ ፈተናታት ህይወት ብተኣምር ኣይክንክይን እዩ። ስለዚ ምስቲ ዘለካ ብድሆታት ተላሚድካ ምስቲ ሕጂ ዘለካ ህይወት ብፍቕሪ ክትነብርን ነዚ ዓለም እዚኣ ናትካ ፍሉይ ውህብቶ እናበርከትካ ክትሓልፍን ይግብአካ። ካልኣይ ኣቦኻ ከምዘየለ ጌርካ ንበር። እዚ ማለት ንኣቦኻ ጽልኣዩ ማለት ኣይኮነን። ነብሲ ወከፍ ወዲ ተባዕታይ ነብኡ ክፈቱ ይግባእ። ግን ኣኸ ካብቲ ኣቦኻ ካባኻ ዝጽበዮ ተስፋን ካብቲ ንሱ ዝህበካ ነቐፌታን ነፃ ክትኸውን ኣለካ። ኣቦኻ ሜካኒክ ስለ ዝነበረ ጥራይ ንዕኡ ንምሕጓስ ኢልካ ሜካኒክ ክትኸውን የብልካን። ንስኻ ናትካ ዓለም ናትካ እምነትን ናትካ መንገድን ክትሕዝ ኣለካ። ካብ ጽላሎት ኣቦኻ ወፂኻ ብናጽነት ክትሓስብ ምስ ትጅምር ጥራይ ኢኻ ሓቀኛ ሰብ ትኸውን። ሳልሳይ ንሓንቲ ጓል ኣንስተይቲ ንምሕጓስ ጥራይ ኢልካ ውሳነኻ ይትቐይር። ሓንቲ ጓል ኣንስተይቲ ሓድሽ ሓሳብ ወይ ኣረኣእያ ክተርእየካ ትኽእል እያ። እቲ እተቕርቦ ሓሳብ ቅኑዕ ምዃኑ እንተኣሚንካሉ ካብቲ እምነትካ ተበጊስካ ውሳነኻ ቀይር። ግን እቲ ውሽጣዊ ድምፅኻ ወይ ሕልናኻ ዘይተቐበሎ ነገር ንሳ ስለ ዝበለቶ ጥራይ ክትገብሮ የብልካን። ከምኡ እንተጌርካ ነብስኻ ዝክሓድካ ድኹም ወዲ ተባዕታይ ኢኻ ትኸውን። በዚ ምኽንያት እዚ ድማ እቲ ዝምድናኹም ሓቀኛ ስምዒት ስለ ዝስእኖ ፍቕርኹም እናዝሓለ ክኸይድ እዩ። ራብዓይ ዕላማ ህይወትካ ቅድሚ ዝምድና ስራዕ። ዝኾነ ወዲ ተባዕታይ ፍቕራዊ ዝምድና ቅድሚ ምጅማሩ ቀዲሙ ዕላማ ህይወቱ ክፈልጥ ኣለዎ። ዕላማኻ ገዲፍካ ንጓል ኣንስተይቲ እንተቐዲምካ ድኹም ወዲ ተባዕታይ ኢኻ ትኸውን። ዝገርመካ ነገር ነታ ጓል እውን ሙሉእ ሰብ ክትኾነላ ኣይትኽእልን ኢኻ። እቲ ዝጎደለካ ዕላማ ስለ ዝስምዓካ ንሳ እውን ብኣኻ ሕጉስቲ ኣይትኸውንን እያ። ዕላምኡ ዘቐደመ ሰብ ግን ነታ ዓለም ዘለዎ ዓቕሚ እናሃበ ሓቀኛ መንነቱ ዝሓለወ ብርቱዕ ሰብ እዩ ዝኸውን። ሓምሻይ ወትሩ ካብቲ እትኽእሎ ቁሩብ ንላዕሊ ፈትን። ዕቤት ዝመጽእ ኣብቲ ዘፍርሐካ ወሰን ደው ኢልካ ክትቃለስ ከለኻ እዩ። ወዲ ተባዕታይ ኣብቲ ምቾት ዘለዎ ቦታ ጥራይ ክውሸጥ የብሉን። እቲ ኩሉ ነገር ዝተማልአሉን ድሕንነት ዘለዎ ህይወትን ንዓኻ ኣየድልየካን እዩ። ስለዚ ካብቲ ምቾትካ ወፂኻ ምስቲ ዘፍርሐካ ብድሆታት ክትገጥም ኣለካ። ብርግጽ ነብስኻ ካብ ዓቕምኻ ንላዕሊ ተጨነቕ። ግን ኣኸ ወትሩ ካብቲ ዝለመድካዮ ንላዕሊ ንምስጓም ተበግሶ ይሃልኻ። ሸድሻይ ዕላማኻ እንተዘይፈሊጥካ ሕጂ ድለዮ። ዕላማ ዘይብሉ ህይወት እትነብር እንተለኻ ህይወትካ ትባኽናላ። ንባዕልኻ ጠፊእኻ ጥራይ ዘይኮነስ መሳርሒ ድሌት ካልኦት ሰባት ኢኻ ትኸውን። ዕላማ ዘይብሉ ወዲ ተባዕታይ ኣብ ፍቕራዊ ህይወት እውን ድኹም እዩ። ምናልባት እውን ክሳብ ስንፈተ ወሲብ ክበጽሕ ከም ዝኽእል እዩ እቲ ጸሓፊ ዝገልጽ። ሻውዓይ ንኹሉ ነገር ንምቕያር ድሉው ኩን። ኣብ ህይወትካ ኩሉ ነገር ጸልማት ዝመስለሉ ግዜ ክመጽእ ይኽእል እዩ። እቲ ጸሓፊ እዋን ዘይፍልጠት ወይ ድማ period of unknowingness ይብሎ። ኣብ ከምዚ ዝበለ እዋን ብርሃን ክትርኢ ትኽእል እንትኸውን ግን ኣኸ እቲ ሓቀኛ ራእይ ትውለድ ኣብቲ ጸልማት እያ። ስለዚ ህይወትካ ሙሉእ ብሙሉእ ክትቀይር እንተለኻ ንድሕሪት ኣይትበል። ሻምናይ ንስድራ ቤትኻ ከም መምኽኔታይ ትጠቐመሎም። ስለ ደቀይ ለእየ ዕላማይ ዝሓደኩ ወይ ስለ ወለደይ ለእየ ኣይትበል። ከምኡ እትብል እንተለኻ ንስኻ ድኹም ወዲ ተባዕታይ ኢኻ። ሓደ ወዲ ተባዕታይ ዕላምኡ እንተረሲዑ እታ ሰበይቲ እውን እቲ ዝነበረ ናይ ፍቕሪ ስሕበት ክጥፍእ ይጅምር። ንስኻ ንቤተሰብካ ክትሕግዝን ክትኣልን ትኽእል ኢኻ። ግን ኣኸ እቲ ዓብይ ዕላማ ህይወትካ ክትርስዕ የብልካን። ታሽዓይ ብስራሕን ግዴታታትን ጥራይ ትወሓጥ። ወዲ ተባዕታይ
ኣብ መንገዲ ዕላሙ እናተጓዓዘ ከሎ ግዜ ወሲዱ ነብሱ ክሕድስ ኣለዎ ብጸሎት ብተምሳጥ ወይ ድማ ሜዲቴሽን ወይ ዝተፈላለዩ መንገድታት ተሓደስ ካብቲ መዓልታዊ ስራሕካ ወፂኻ ትርጉም ህይወት እንታይ ምዃኑ ክትሓስብ ይግበአካ 10 ንጓል ኣንስተይቲ ውሳነታት ክትውስን ኣይተገድዳ ወዲ ተባዕታይ ሓላፍነት ክወስድ ምስ ዘይደሊ ነታ መጻምድቲ ውሳነታት ክትውስን የገድዳ እዚ ግን ዓብይ ጌጋ እዩ ሓላፍነት ምውሳድ እቲ ቀንድን መለለይ ወዲ ተባዕታይ እዩ ንስኻ ክትውስን ከለኻ ንሳ ኣብቲ ናትካ ውሳነ ተኣማሚና ክትዓርፍ ትኽእል 10 እቲ ንሳ ትብሎን እቲ ንሳ ትደልዮን ሓደ ኣይኮነን ሓደ ግዜ ጓል ኣንስተይቲ እዚ ነገር ዘይትግበሮ ክትብለካ ትኽእል እያ እቲ ምስጢር ግን ንሳ ክትዓግተካ ድልያ ዘይኮነስ ክሳብ ክንደይ ጽኑዕ ምዃንካ ክትፍትነካ ደልያ እያ ኣብ ናትካ ውሳነ ጸኒዕኻ ብፍቕሪ ክትመርሓ ከለኻ ንዓኻ ዘለዋ ክብርን ፍቕርን ይውስኽ 12 ንሳ ወትሩ ቁጽሪ ሓደ ክትኸውን ኣይደልን እያ ሰበይትኻ ንዓኻ ልዕሊ ኩሉ ክትገብራ ከም ትደሊ ክትዛረብ ትኽእል ትኸውን ግናኸ መንፈሳዊ ዕቤትካን ዕላማ ህይወትካን ቅድሚያ ክትሰርዖም ከለኻ እያ ብሓቂ ተኽብረካ ዓለመይ ንስኺ ኢኺ እናበልካ ናታ ጽግዕተኛ ክትኸውን የብልካን ንስኻ መሪሕነትካ ሒዝካ ንዕላማኻ ክትቃለስ ከለኻ ንሳ በኣኻ ትሕበን 13 ንሳ ኣብቲ ናትካ ኣንፈት ክትዓርፍ እያ ትደሊ ወዲ ተባዕታይ መራሒ ጓል ኣንስተይቲ ድማ ደጋፊት ክትኸውን ከላ እዩ እቲ ተፈጥሮ ሚዛን ዝሕሉ ሰበይትኻ በኣኻ ተኣማሚና እቲ ናይ ምውሳንን ናይ ምምራሕ ጾር ካብ ዝዋና ኣውሪዳ ኣብቲ ናትካ ቅኑዕ መሪሕነት ክትጽጋዕ ደልያ ነበየናይ ኣንፈት ትጓዓዝ ከም ዘለኻ ንሳ ክትፈልጥ ኣለዋ እዞም 13 መትከላት እዮም ነቲ ብሉጽ ወዲ ተባዕታይ ዝሃንጹ ነቲ ዴቪድ ዴዳ ዝጸሓፎ The Way of the Superior Man ብሓጺሩ ከምዚ ነይሩ ነዛ ቪድዮ እንተፈቲኻያ ላይክ ስድራ ናይ ዝኦም ነገር ቻነልና ተዘይኩንካ ድማ ከምዚኦም ዝበሉ ቪድዮታት ኣብ ሰሙን 2 ግዜ ንከበጽሐካ ሰብስክራይብ ብምግባር ኣባል ስድራ ቤትና ኹን ክሳብ መወዳእታ ስለ ዝተኸታተልካኒ ኣዝየ መስገን ይቕኒለይ